عرست زينة إثيوبيا بزحلف حمشت عمتات أب حقافاينة فاينانس ጭቡጥ ዕቤት ዝተረኸበሎም ሪፎርምታት ማክሮ ቁጠባ ምግባራት ሓቢሩ ኢትዮጵያ በዞባ ቀይሕ ባህሪ ብዘይሕጋዊ ኣገባብ ሳነቶ ኣፍደገ ባህሪ መዲሳ ሙናን ዘኽእል መሰልን ሕጋዊ መስርሕን ከም ዘለዋ ተገሊጹ ካብ ዜና ወጻኢ ኣሜሪካ ከይዲ ቋሚ ቪዛ ነበርቲ ኣብ ልዕሊ 75 ሃገራት እገዳ ከተነብር ምዃና ኣፍሊጣ سلام طعنا بلي زخوركم تملكتي كمي تمسيو لكع ساعات حدا خوين لو كم تلمود ما دزينا حزنا مسينا لنا زيناتات ندامرخم ساخم صنح دما عن ابراهيم فسام فلما ناب حصر زيناتات كحلفكم قداماي مينستر ابي احمد زلا فاينانس اب اثيوبيا بزبل مري حساب اب ز تدالو افضاطما 6 سرعات فاينانساتن አታውን ሃገርናም አበ ምምራሕ ዘለው ዓበይት ትካላት አበ ዝግምግመሉን ንዝቅጽሉ 5 ዓመታት ዘሎም ስትራቴጂካዊ ቀዳምነት ምልከታም አበ ዝገብሩሉን ኮንፈረንስ ተረኺቦም ኢትዮጵያ ኣብ ዝሓለፉ 5 ዓመታት አበ ሓቋፋይነት ፋይናንስ ጭቡጥ ዕቤት ዝተረኸቡሎምን ሰፊሕ መባጽሒ ዘለዎምን ሪፎርምታት ማክሮ ቁጠባ ገይራያ ካብ መርህ ስርዓት ዕዳጋ ሸርፎ ወጻኢ ክሳብ ኣፈጻጽማ ሃገር በቀል ሪፎርም ቁጠባ كاموغون كساب ديجيتال أفزاز مسرعات كفليت أزوم 5 عامات أب عودي فاينانس تودادراينت بزعبي بقرات النت عوتات سرحتن منجستي زجلاز أي كبل بيت صحفة قدامي مينستر أفليت اللهم ምክትል ቀዳማይ ሚኒስትር ተመስገን ጥሩነህ ናይ ለውጢ መንግስቲ ቱሪዝም ከም ሓደ መሰረት ቁጠባ በሙሳድ ብትጋትና ስራ ይርከብ ኢሎም ቶም ምክትል ቀዳማይ ሚኒስትር በማሕበራዊ ሚድያ ገጾም ዘመሓለፉ መልእኽቲ ኢትዮጵያ ምስ ለውጢ ብዝመፀ ወጋሕታ ቱሪዝም እናደምቀትን እናለምዐትን ትርከብ ኢሎም ናይ ለውጢ መንግስቲ ቱሪዝም ከም ሓደ መሰረት ቁጠባ በሙሳድ ብትጋት ከም ሰርሕ ብምዝኻር ኣብዚ ሕዚ እዋን ናይ ድኻሙ ፍረ እናተኣከበን ኣዝመራ ሃገራዊ ጻዕሪ እናተዓጸደን ከም ዝርከብ እውን ኣመላኺቶም ኣሎም ነዚ ድማ ቀዳማይ ሚኒስትር አብይ አሕመድ እቲ ዓውዲ ብቅርጺ ራእይ ተመልኪቶም ንቱሪዝም ዝነበረ ሓሳብ ካብ ምስተኻል ጀሚሩ ሃገርን ትውልድን ማእኸል ዝገበረ ኣመራርሓ ብምሃብ ዝሰርሕዎ ስራሕቲ ነቲ ዓወት በሪ ዝኸፈተ እዩ ክብሉ ኣመላኺቶም እዮም ሻውዓይ ሓፈሻዊ መረፃ ብዘይ ጸገም ጸጥታ ንኽዛዘም እኹል ምድላው ተገይሩ ክብሉ ምክትል ፕሬዚዳንት ፓርቲ ብልጽግናን ሓላፊ ዋና ቤት ጽሕፈት እቲ ፓርቲን ኣይተ ኣደም ፈራሕ ገሊጾም ኣሎም ፓርቲ ብልጽግና መድረኽ ገምጋም ኣፈጻጽማ ስራሕ 6 ኣዋርሕ በጀት ዓመት 2018 ይሳለጠሎም ኣይተ ኣደም ፈራሕ ኣብቲ መድረኽ ከም ገዛኢ ፓርቲ ሻውዓይ ሓፈሻዊ መረፃ عوت نكخونن بزي ጸገም ጸጥታ ንኽዛዘምን እኹል ምድላው ተገይሩሎ ኢሎም ኣብ ኩለን ክልላት መረፃ ዘሎ ኩነታት ሰላም ተገምጊሙ መረፃ ብምክያድ ዘኽእሉ ስራሕቲ ሰላምን ጸጥታን እናተሰርሑ ይርከቡ ብምባል እቲ ፓርቲ ኣብቲ መረፃ ብብቕዓት ንምስታፍ ከም ዝተሰናድአ እውን ተዛሪቦም ኣሎም ኣብ ዝሓለፉ 6 ኣዋርሕ ብዝተወገኑ ስራሕቲ ፓርቲ ብዙሓት ውፅኢታት ከም ዝተመዝገቡን ተመክሮ ዝተወሰደሎምን ከም ዝኾኑ እውን ሓቢሮም እዮም አፈ ጉባኤ ቤት ምክሪ ፌዴሬሽን አገኘው ተሻገር በዓል መዓልቲ ብሔረሰባትን ህዝባትን ኢትዮጵያ ንምርግጋጽ ፌደራል ስርዓት ዕዙዝ ግደ እናተጻወተ ይርከብ ኢሎም ኣብ ክልል ማእከላዊ ኢትዮጵያ ዝተኸብረ መበል 20 በዓል መዓልቲ ብሔረሰባትን ህዝባትን بعوت نخزازم عزوز أستواصو نزبركتو أكلات مرها جبري أفلتون جام أفضل مسرحن أبدي سابا تساليتم أفقوا أجنيو تشاجر أبتوان كم زورو تي بعل
ኣብ መንጎ ብሄርን ብሄረሰባትን ሕድሕዳዊ ምፍላጥ ንኽጉልበትን ልዑል ኣስተዋጽኦ ዘበርክትን ኢሎም ብፍላይ ኣብ ለውጢ ዓመታት ሓቀኛ ስርዓት ፌደራሊዝም መሰረት ብምግባር ክኽበር ምግባሩ ንምርግጋጽ ስርዓት ፌደራል ልዑል ግደ እናተጻወተ ይርከብ ኢሎም ሚኒስትር ጉዳያት ወጻኢ ጌዶን ጢሞቴዎስ ምስ ፕሬዚዳንት ደቡብ ሱዳን ሳልቫኪር ማርያዲት ኣብ ጁባ ከምዝ ተዛተዩ ተሓቢሮም ቶም ሚኒስትር ካብ ቀዳማይ ሚኒስትር አብይ አሕመድ ዝተላእኸ ፍሉይ መልእኽቲ ንፕሬዚዳንት ሳልቫኪር ምብጽሖም እውን ተመላኺቱሎም ክልቲኦም ወገናት ኣብ ክልቲያውን ዘባውን ጉዳያት ዝተዛተዩ እንትኸውን ታሪኻዊ ርክብ ክልቲአን ሃገራት ብዝበለጸ ንምጥንኻር ዘለዎን ሓበራዊ ቆራጽነት እውን ገሊጾም ኣሎም ንህዝብታት ክልቲአን ሃገራት ተረባሕቲ ኣብ ዝገብሩ ምትእስሳራት ቀረብ መገድን ሓይልን ትኹረት ብምግባር ከም ዝተዛተዩ እውን ሓበሬታ ሚኒስትር ጉዳያት ወጻኢ ኣመላኺቱሎም ኣብ ክልል ትግራይ ኣብ ውሽጢ ሓጺር እዋን ምትእኽኻብ ኣጀንዳን ምክያድ ተሳተፍቲ መረፃን እናተወገነ ምዃኑ ኮሚሽን ሃገራዊ ምክክር ኢትዮጵያ ኣፍሊጡ ኤፍኤም አዲስ 97.1 ኮሚሽን ሃገራዊ ምክክር ኢትዮጵያ ክሳብ ሕዚ ዝወገኖም ስርዓትን ቀጸልቲ ተግባራትን ኣመልኪቱ ዘተ ኣሳሊጡሎም ህዝቢ ክልል ትግራይ ዘለው ሕቶታት ኣብቲ ኣጀንዳ ንክህቡን ኣብቲ ጉባኤ ሃገራዊ ምክክር ዝሳተፉ ተወከልቲ ክመርፅን ስርዓቲ ይውገኑ ምህላዎም መተሓበርቲ ኣተሓሕዛ ቅሬታታት ኮሚሽን ሃገራዊ ምክክር ኢትዮጵያ ኣይተ ብዙነ ኣሰፋ ተዛሪቦም ኣብዚ ሕዚ እዋን ካብ ክልል ትግራይ ወጻኢ ኣብ ኩለን ክልላትን ክልተ ምምሕዳር ከተማታትን ከምኡውን ኣብ ወጻኢ ምስ ዝነብሩ ኢትዮጵያውያንን ትውልደ ኢትዮጵያን ኣጀንዳታት ከም ዝተኣከቡ ቶም ኣተሓባሪ ገሊጾም እዮም ተመልከትና ሕዝጉን ዜናታትና ይቕጽሉ ናብ ዝርዝር ዜናታት ክሕልፈኩም ከተማ ባህር ዳር ብልምዓት ኮሪደር ኣዝያ ብምዕራጋ ዝተፈላለዩ ክፋላት ሕብረተሰብ ተዛሪቦም ኣብታ ከተማ ብዝተፈላለዩ ምዕራፋት ልዕሊ 22 ኪሎ ሜትሮ ስራሕቲ ልምዓት ኮሪደር ንምስላጥ እናተሰርሐ ምዃኑ እውን ተገሊጹሎም ንጸብጻብ ሳሙኤል ወርቃየሁ ናዝሬት በሪሁ ሩባ ኣባይን ቃላይ ጣናን ተተርእሳ ዝተመስረተት ቅድሚ ሕዚ እውን እንተኾነ ጽባቐ ዝተመስከረላ መባጽሕ ብዙሓት ቱሪስታት እያ ከተማ ባህር ዳር ኣብዚ ሕዚ እዋን ድማ ብልምዓት ኮሪደር ማዕሪጋን ወቂባን ትርከብ ኣይተ መሐመድ ሰይድ ኣብ ዞባ ደቡብ ጎንደር ነባር ወረዳ ወረታ እዮም ብስራሕ ኣጋጣሚ ብዙሕ ግዜ ናብ ባህር ዳር ከም ዝመጹ ይዛረቡ ልምዓት ኮሪደር ብዛዕባ ዝፈጠሮ ብዙሕ ረብሓ እውን ከም ዝስዕብ ይገልጹ ቴክስታይል ጋምቢ ሚሉት ሐኪም የለም ሀዚያ በግሬ ጧትም ትላንትና ካብ ቴክስታይል ክሳዕ ጋምቢ ዝበሃል ሆስፒታል ብእግረይ ንጎሆን ምሸትና ተንቀሳቀስኩ ነይረ ብጣዕሚ ወቂባ እያ ዘላ ከተማና ከም ሰብ እንተዝኸውን ትምርዖ መርዓት መሲላላ እዚ ብግልጽ ዝረአ ልምዓት እዩ ዝኾነ ርእይቶ ኣየድልዮን ካልኦት ክፋላት ሕብረተሰብ ከም ዝብልዎ ልምዓት ኮሪደር ኣብታ ከተማ ጽባቐ ኣብ ልዕሊ ጽባቐ ካብ ምድራቡ ተወሳኺ ኩለ መዳይ ተረባሕነት ሕብረተሰብ ኣብ ምርጋጽ ዓብዪ ግደ እናተዋጽአ እዩ ሕብረተሰቡ ከመጨናነቅ ከመስመር መጨናነቅ በዘለለ ሕብረተሰብ ካብ ምጭናቕ ሓሊፉ እፎይ ዝብለሉ ኩነታት እዩ ተፈጢሩ መካይን ንበይነን ሳይክል ንበይነን እግረኛ ንበይኑ እዩ ኮይኑ ዘሎ ሕብረተሰብ በዚ ብጣዕሚ ሕጉስ እዩ
ልምዓት ኮሪደር ባህር ዳር በፍላይ ቅድም ሕዚ በስተፈላለዩ ነገራት ተሸፊኑ ዝነበረ ቃላይ ጣና ዝተፈላለዩ በረታት በመኽፋት ሕብረተሰብ ጽሩይ አየር ክረክብ ምግባሩን ቱሪዝም ንኸዓብውን ግዲኡ ዝለዓለ ይብሉ ኮሪደር ልማቱ በጨመረ ቁጥር ኮሪደር ልምዓት ብዝወሰኸ ቁጽሪ ልምዓት ቱሪዝም ካብ ዝተፈላለዩ ቦታ ባህር ዳር ንምጉብናይ ኣብ ዝመጽሉ እዋን ፍሰት ቱሪዝም እናወሰኸ እዩ ዝኸይድ ዘሎ ቱሪዝም ያድጋል አገሪቱም ታድጋለይ እኛም ቱሪዝም ይዓቢ ሃገርና ተዓቢ ንሕና እውን ንልወጥ እቲ ድኻውን ፍራፍሩ ሸይጡ ይሓድር ስለዚ ብጣዕሚ ጽቡቕ ስራሕ እናተሰርሐ እዩ ኣብታ ከተማ በዝተፈላለዩ ምዕራፋት እናተሳለጡ ዘለው ስራሕቲ ልምዓት ኮሪደር ተጠናኺሮም ቀፂሎም እዮም መካየዲ ስራሕ በዓል መዚ መንገድታት ምምሕዳር ከተማ ባህር ዳር ኣበባለሙ ሙላቱ ከም ዝብልዎውን በዝተፈላለዩ ምዕራፋት ልዕሊ 22 ኪሎ ሜትሮ ስራሕቲ ኮሪደር ልምዓት ንምስላጥ እናተሰርሐ እዩ ከብልጽግና ፓርቲ አንዱ እሳቤ ከተሞችን ዘመናዊ ማድረግ ለወደፊት ተመራጭ ማድረግ ካብ ሐሳብ ብልጽግና ሓደ ከተማታት ዘመናዊ ምግባር ንቅድሚት ተመረጽቲ ምግባር ምቹዋት ምግባርን ንናብራ ዝሰማማዕ ምግባርን ምዃኑ ኣብ ግምት ብምእታው ናተሰርሐ ዘሎ እዩ ኮሪደር ልምዓት ከተማታት ከም በሓድሽ ናተወለዳ ዘለዋሉ ኩነታት እዩ ዘሎ ብምሕዳር ከተማ ባህር ዳር እውን ፈላማይ ኮሪደር ዛዚሙ ካልኣይ እውን ንምዝዛም ዝተወሰነ እዩ ዝተርፎ ሳልሳይ ድማ ፈሊሙ ኣሎ እዚ እውን ኣብ ቀረባ ንዛዝሞ እዩ ዝኸውን ስራሕቲ ልምዓት ኮሪደር በኣሽሓት ዝቁጸሩ መናእሰይ ዕድል ስራሕ ዝፈጠረ እንትኸውን ጥንኩር ባህል ስራሕ እውን ኣምጽኡ ኢትዮጵያ በዞባ ቀይሕ ባሕሪ ብዘይሕጋዊ ኣገባብ ዝተኣነቱ ኣፍ ደገ ባሕሪ መሊሳ ምውናን ዘኽእል መሰልን ሕጋዊ መስርሕን ከም ዘለዋ ይግለጽ ብመዳዚ ኢትዮጵያ ኣብቲ ዞባ ዘለዋ ሃገራዊ ረብሓ ብምርግጋጽ ኩለንተናዊ ዕቤት ከተረጋግጽ ይግባእ ተባሂሉሎም አባዲ ደመቀ ኣብዚ ጉዳይ ዝርዝር ኣለዎ ተኻቲና እንመለስ ኢትዮጵያ ኣብ ዝሓለፉ 30 ዓመታት ኣብ ቀይሕ ባሕሪ ዝነበራ ግዛኣት ዋንነት ኣፍ ደገ ባሕሪ ዝሰኣነትሉ መንገዲ ኣብ ታሪክ ዓለም ካብ ዝተረኣዩ ከይድታት ዝፍለ ምዃኑ ይግለጽ ኣብቲ ዞባ ሰፊሕ ግዛኣትን ዶብን ዝነበራ ኢትዮጵያ ብዝተዛብዐ ፖለቲካዊ ውሳነ ሕጋዊ ብዝኾነ መንገዲ ብዘይ ኣፍ ደገ ባሕሪ ክትተርፍ ብምግባር ኣብ ቁጠባዊ ማሕበራውን ፖለቲካውን ሃገር ቀሊል ዘይበሃል ጽልዋ ዘሕደረ እዩ ብዘይ ሕጋውን ትኽክል ብዘይኮነን ኣገባብ ኢትዮጵያ ዝሰኣነቶ ዋንነት ኣፍ ደገ ባሕሪ መሊስካ ንምውናን ዝከኣለሉ ዕድልን መሰልን ከም ዘሎ ይሕብሩ ኢትዮጵያ በአሰብ በኩል ያላት ምንድነው ምን መብት አላት ብንል ኢትዮጵያ ኣብ ዓሰብ ዘለዋ መሰል እንታይ እዩ እንተልና ፈለማ መንግስቲ ኤርትራ ዓሰብ ብኸመይ ረኺቡ ሕጋዊ መስርሕን ጭቡጥ መረዳእታንከ ኣለዎ ዶ ኣፍተዋን ዝነበረ መንግስትኸ እዚ ክፍጽም ይኽእል ዶ ምኽንያቱ ግዜያዊ ቻርተር ስለ ዝነበረ ብዛዕባ እዚ ዝተገለጸ ዋላ ሓደ ነገር የለን አሰብን በተመለከተ ባይዞ ተደጋጋሚ ስህተት ተሰርቷል ኣብ ጉዳይ ዓሰብ ተደጋጋሚ ስህተት ተፈጺሙ እዩ ሕቶ ዘይብሉ ነገር ብፖሊሲ ደረጃ ኣፍ ደገ ባሕሪ ኣየድልየናን ዝብል ቅዋም ስለ ዝነበረ ብዙሓት ጌጋታት ተፈጺሞም እዮም ኣብ ሽግግር እዋን ንኤርትራ ፍልጦ ኣብ ዝወሃበሉ ግዜ ኣፍ ደገ ባሕሪ ክንረኽበሉ እንኽእል ጉዳይ ከም ዛዕባ ሒዝካ ኣካል ትስምምዕን ዘርብን ምግባር ይካል ነይሩ መንጽር ታሪኻዊ ቁጠባዊ ጂኦግራፊያዊ ዓሌታውን ሕጋውን ትሕዝቶ ኢትዮጵያ ኣብ ዞባ ቀይሕ ባሕሪ ኣፍ ደገ ናይ ምውናን መሰልን ዕድልን ከም ዘለዋ ይግለጽ መጀመሪያ ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው ኢትዮጵያ ካብ አክሰስ ቀይሕ ባሕሪ ንኽትግለል መን ወሲንዎ ካቢኔ ይኸውን እዩ ኢልና መዛግብቲ እንተገላበጥና የለን ካቢኔ ይፈልጦን ቤት ምኽሪ ወሲኑ ዝኸውን እንተበልና እቲ ቤት ምኽሪ ብዛዕባ ትውሳነ ዝፈልጦ ነገር የለን ህዝቢ ብድምፂ ወሲኑ ከይኸውን ከይበሃሉውን ንሕና ነይርና ኢና ኣይነበረን ህዝቢ ኢትዮጵያ ዘይወሰኖ ተወከልቱ ዘይረኣይዎ እንተወሓደ እኳ ካቢኔ ዘይረኣዮ ውሳነ من يوسينوه زسانالو منجدي تجمع حجاونت كم زلوا مرأيات كالات أي تساتفولن كابيني يفولتون حدا قلت وراد كمي كم سانا يوزرد أي رخبنان قرندالو مسايو تقواموش على قبوبتهم ካብ ግዘ ናብ ግዘ ዝዓቢ ዘሎ በዝሒ ህዝቢ ኢትዮጵያ ብኣቆጻጽራ ኣውሮፓውያን 2030 ሚሊዮን ክበጽሕ እዩ ተባሂሉ ይእመት እዚ ዝኣክል ህዝቢ ዘለዋ ሃገር ድማ ብዘይ ኣፍደገ ባሕሪ ዝተረጋግዐ ኩለንተናዊ ዕቤት
ቁጠባ ሃኒጻ ኣብቲ ዞባ ዝህልዋ ብጽዒት ንምፍጻም ኣዝዩ ዘጸግም ከም ዝኾነ ይግለጽ። ኢትዮጵያ ኣብ ዞባ ቀርኒ ኣፍሪካ እትርከብ ወሳኒት ዓባይ ሃገር ከም ምዃና መጠን በብግዚኡ ኣብቲ ዞባ ዝርአ ዘይምርግጋዕን ወጥርን ኣብ ውሽጣዊ ጉዳያት ሰላም ድሕንነትን ሓለዋትን እታ ሃገር አንጸላልዩ ዝፈጥሮ ሓደጋ ቀሊል ስለ ዝኾነ እዚ ንምቁጽጻር ኣፍደገ ባሕሪ ዝለዓለ ወሳንነት ኣለዎ። ኣብ ቁጠባውን ድሕንነትን ዝረኣዩ ጸገማት ንምፍታሕ ኢትዮጵያ ኣብ ዞባ ቀይሕ ባሕሪ ምስ ዝርከባ ሃገራት ተቀራሪባ እናሰርሐት ትርከብ። ጉዳይ ኣፍደገ ባሕሪ ኣካል ሃገራዊ ረብሓ ገይራ እናሰርሐት እትርከብ ኢትዮጵያ ምስ ካልኦት ሃገራት ዘለዋ ምትእስሳር አጠናኺራ በመቅጻል ተረባሕነታ ከም ተረጋግጽ ይሕበር። በተለይ ይሄ የቀይ ባህርና ባህረ ሰላጤ ኢንዲያን ኦሽን የሚባለው አካባቢ በጣም ዓለም የሚፈልገው አካባቢ ነው። ቀይሕ ባሕሪ ኤደን ባሕረ ሰላጤን ኢንዲያን ኦሽንን በብርኪ ዓለም ተደለይቲ ካብ ዝኾኑ ከባብታት ዝጽርሑ እዮም። ብዙሕ ንግዲ ዝሳለጠሉ ከባቢ እውን እዩ። ስለዝኾነ ኣብዚ ከባቢ ንግዲ መርከብ ኢትዮጵያ ጸገምን ተገጢምዎን ወታደራዊ ወፍሪ ዘድሊ እንተኾይኑን እዘን ሃገራት ከየፍቀድካ ናብኡ ምኻድ ኣይከኣልን። ካብ ክልል ኣየርና ወጻኢ በሪ ባሕሪ ክሳብ ዘይብልና ካልእ ጽዕንቶ ዝፈጥር እዩ። ኣብ ሃገራዊ ድሕንነት ሕቶ ዝፈጥር እዩ። በሪ ባሕሪ ዘይምህላው ኣፍደገ ባሕሪ ንዕብየት ኩለንተናዊ ቁጠባ ሃገር ካብ ዝህልዎ ዕዙዝ ግደ ብተወሳኺ ሰላምን ድሕንነትን ሓንቲ ሃገር ወይ እውን ዞባ ኣብ ምውሓስ ዝለዓለ ረብሓ ኣለዎ። ኣብዚ ሕዚ እዋን ብብርኪ ዓለም 44 ብኣፍሪካ ድማ 17 ሃገራት ኣፍደገ ባሕሪ ዘይብለን እንትኾና ኢትዮጵያ ብበዝሒ ህዝብን ስፍሓት መሬትን እታ ዝዓበየት ኣፍደገ ባሕሪ ዘይብላ ሃገር እያ። መናሰይ ብዝተፈላለዩ ዘፈራት ብምውዳብ ካብ ጸጋታት ከባቢኦም ተረባሕቲ ክኾኑ ኣድላይ ስራሕቲ ሓገዝ ይውገን ከም ዘሎ ቢሮ ሕርሻን ሃፍቲ ተፈጥሮን ክልል ዓፋር ኣፍሊጦም። በቶም ንጥፈታት ብርክዝ ዝበሉ መናሰይ ናብሮኦም እናመሓየሹ ምዃኑ እውን ተሓቢሩሎም። መርሃ ሰላም መረሳ ዝርዝር ኣለዎ። ቁጠባ ሃገር ኣብ ነጸላ ዓውዲ ዝተንጠልጠለ ካብ ምዃኑ ናጊፍኻ ብዘፈር ብዙሕ ዝድገፍን ዱልዱል ደውታ ዘለዎ ክኾን 5 እማድ ቁጠባ ነጺራ ጽዑቕ ስራሕ ትሰርሕ ዘላ ኢትዮጵያ ንጥፈታታ ኣብ ክልላት ተግበርቲ ኮይኖም መናእሰይ ተረባሕቲ ክኾኑ ልዑል ባህጋ እዩ። ዘለውዋ ጸጋታት መንእሰያታት ረቢሖምሉ ጸጋ ብዝመልኦ ውቁብ ባህላ ቢሎም መናእሰይ ዕሸላትን ኣረጋውያንን ክከናኸኑ ንስራሕ ዘድሊ ፋይናንሳዊ ዓቕሚ ብመስርሕ ዲጂታል ኢትዮጵያ ዘርጊሓ ጭዋዳ ፋይናንሳዊ ትካላት ዳተርናት ትርከብ። ፍልጠትን ምህዞን ንዘለዎም መናእሰያት ብስታርታፕ መሰረት ንምቕማጥ ልዕሊ ፍርቂ መንገዲ ተጉዒዛ እያ። ካብዚ ብዝዘለለ ከም ሓደ ዓምዲ ቁጠባ ኣዝሰርዐቶ ሕርሻ ቢላ መናእሰይ ተረባሕቲ ክኾኑ ጭቡጥ ዕማማት ኣለዋ። ቢሮ ሕርሻን ሃፍቲ ተፈጥሮን ክልል ዓፋር ምግብን ኣልባሳትን ኢልና ንጽውዖም መሰረታዊ ጠለባት ንምምላእ ተዋስኦ ሰብ ሃፍቲ ከም ዘሎ ኮይኑ ገዛኣ ምህርቲ ናብ ባይታ ብምምጻእ መዳይ መናእሰይ ተሳትፎኦም ልዑል ምዃኑ ይገልጽ። በተለይ ሕርሻ ልማት ላይ ብፍላይ ኣብ ልምዓት ሕርሻ ብሰፊሑ ዝረአ ንጥፈት ብሰብ ሃፍትን ብማሕበረሰብ ዝሳለጡ እዮም። ብፍላይ ተፋሰስ ኣዋሽ ዝትንክፎም 25 ወረዳታት ብሰብ ሃፍቲ ዝለምዑ ስራሕቲ ሕርሻታት ኣለዉ። ብስርናይን ብጡጥን ዝተሸፈነ ሰፊሕ እዩ። ኣሕምልትን ፍራምረን ዝተደረኽውን ኣሎ። ነዞም ስራሕትታት ብቐንዲ ዝዓሞም እቲ መንእሰይ እዩ። ካብ ሰለስተ መሰረታዊ ጠለባት ወዲ ሰብ ሓዲኡ ዝኾነ ዓለባ ካብ ብዙሕ እታወታት እንተፈርየውን ብቐንዲ ግና ንጡጥ ይድረኽ። ክልል ዓፋር ካብ ካልኦት ከባብታት ሃገርና ልዑል ዓቕሚ ምፍራይ ከም ዘለዎ ዝገልጹ ምክትል ሓላፊ ቢሮ ሕርሻን ልምዓት ሃፍቲ ተፈጥሮን ክልል ዓፋር መሐመድ ዓሚን ካብዚ ጸጋ መናእሰይ ተረባሕቲ ክኾኑ ዝተፈላለየ ደገፍ ከም ዝግበረሎም የብርሁ። በተለይ ከአብዛኛው ክልሉ ትልቁ ፖቴንሻል ካለባቸው ሰብሎች አንዱ ጥጥ ነው። ክልልና ብልዑል ዓቕሚ ከፍርዮም ካብ ዝኽእሉ ፍርያታት እቲ ሓደ ጡጥ እዩ። ካብ ካልኦት ካብታት ብዝሐሸ ዓሚቕ ዓቕሚ ኣለዎ። እዚ ዓሚቕ ዓቕሚ ተጠላብነቱ ብምግንዛብ ከም ሃገር ብልዑል ብርኪ ጠመተ ተዋሂቦ ዝስራሕ እዩ። ነዚ ብሰብ ሃፍትን መናእሰይን ወዲብኻ ደገፍ እንዳተገበረሎም ማሕበረሰብ ብምስልጣን ሓገዝ ዘርኢ ብምግባር እዋኑ ሓልዩ ክትግበር ብምክትታል ኣዋሽ ዝትንክፎም ሕድሕድ ከባብታት ነዚ ንጥፈታት ተተግባሪ ብምግባር ሃገራዊ ልእኾም ይዋጽኡ ኣለዉ እዮም። ብሰብ ሃፍቲ ዝግበር ምንቅስቓስ ብህሉ መናእሰይ ወዲብኻ ጠለብ ሃገር ንምምላእ ክልል ዓፋር ዋኒኑ ገይሩ ከም ዝሰርሕ
የዘንቱ በወጣቶችን በማደራጀት እነዚህ ስራዎች በአብዛኛው ስለሚሰራ مناسي بمداب سلسراح محبرسب قطتا تربح እዩ بعلم فسس ዝገብርሉ ንጥፈታት ንባዕሎም ረብሓው ኢሎም ንማሕበረሰብ ፍልጠት ኣምስጋርውን ግደለዎም እዚ ክኸውን ደገፍን ስልጠናን ንህቢና ሃገር ተሳልጡ ዘላ ሪፎርም ቁጠባ ማክሮ በመዕዋት መዳይ ገዛ ዓቕሚ ካብ ዘለዎም ከባቢታት ሃገርና ሓዲዩ ክልል ዓፋር እዩ زين عداقا يقصل منغستي أب عودي انفستمنت زفترو متشو مدلادل شلعول شرف وصاي زركب اللومن زلعلى طاقمات تكنولوجي زلومن اندستريتات نبا وشتا هاجر نكاتو عاقمنا فترة كم زخونم منستر اندستري ملاكو على بال قاليس أملوم منستر اندستري ملاكو على بال منكسغا سرعتي فلويزوا قطب عالم لخك قليل اندستري خواجيان تعذيبهم تو منستر تي عدت بوانا النت أب عودي انفستمنت ستوافر اندستريتات زلوم منكسغا سراح بمفتاشن بمنغستي كجبر اللوم زجبا دقف بمفلاين أبا كتالي عدلاي دقف نمقبار زعلم كم زخونة تزاريبهم قدم حزي سبافت وصاي أبا استوصنو أمارستات انفستمنت يوافرو كم زنور بمزخر حزقنا نزي زبن زمتنون تكنولوجي مسارات أبا زقبارون انفستمنتات الموفر زلوم دليت ان عبي كم زمت مارديوم زلوم استراتيجي ديجيتال اثيوبيا 2030 نعودي مانيفاكتشرينج سنة عدل حزو كم زمت اون افليتوم يوم حزر ما نب زينات اخسكركم أمريكا كيدي قوامي فيزا نبرتي قبل علي ساعة 5 هاجرات اجدا كتنبر مخانا افليت علم اتوصانه كاب 21 طري 2026 اقواطر فرنجت حزو تغباراو زخون كوينو نيتيوبيا حويسو قبل علي ايرترام ግብጽ ሱዳን ደቡብ ሱዳን ሶማሊያ ሩሲያ برازيل باكستان تايلاندن كنبر توسينلهم اتوسانه كمحالف زخاللو مخنيات ناب امريكا زاتو سدتنياتات ابل على حجز منغستي صقعتنيا زخونلو كونتات نمنكاي بزبل علامه مخاني تحبيرو زلهم ازوسانه فيزا ناي زحاتو عدل انتاي كخون يخيل زبل حطم زلعل انتخون حدش ممرحي كساب زمص كيدي تفيزا ططو كم زبل دما صبصاب فوكس نيوز يملاختم كبرات تملكتي معد زينا قدمي مزابنا قند زيناتات زعلتي كزخاخركم ኢትዮጵያ ኣብ ዝሓለፉ 5 ዓመታት ኣብ ሓቋፋይነት ፋይናንስ ጭቡጥ ዕብየት ዝተረኸብሎም ሪፎርምታት ማክሮ ቁጠባ ምግባራ ተሓቢሮም ኢትዮጵያ በዞባ ቀይሕ ባህሪ ብዝሕጋዊ ኣገባብ ሳነቶ ኣፍደገ በሪ ባህሪ መሊሳ ሙናን ዘኽእል መሰል ሕጋዊ መስርሕን ከም ዘሎ ተገሊጹ ካብ ዜና ወፃኢ ኣሜሪካ ከይዲ ቋሚ ቪዛ ነበርቲ ኣብ ልዕሊ 75 ሃገራት እገዳ ከተነብር ምዃና ኣፍሊጣ ماركس تبلكتي مع دزينا بزيزازم سلامك تالكم عزينا نمسكن سلام